ያው ስ ያለ ሁሉ አንጻራዊ ሰላም ያ ታኒ መጀመሪያ ዘሆነ ካብ ተኽስስ ናብ ሰላም ሰጊርና መሰጋገሪት ተስምዕ ፕሪቶሪያ ያው ብርክት ዝበለ ክፋል ናይ ትግራይ ሰላም ዝረኸበሉ ግን ድማ ቀሊል ዘይበሃሉ ዝሰረፈሉ ኣብ ትሕቲ ማለት ተኽሶ ዋላ ይሃሎ ግን ኣብ ትሕቲ ወረርቲ ዝመሓደረሉ ተወሳኽቲ መጉዳእቲ መስዋዕቲ ረበናእሱን ጥፋእታት ዝረአየሉ ኩነታት እውን ኣሎ እዩ። ህዝባዊ ግልጋሎት እውን ያው ቅድም ኢሉ ዝተጀሚር እዩ ዝቕፅል ዘሎ እዩ። ከምዚ ናይ ስልኪ መብራህቲ፣ እቲ ናይ ባንኪ፣ ናይ ትራንስፖርት ኣገልግሎታት፣ እቲ ትምህርቲ፣ ጥዕና፣ ንግዲ፣ ስራሕቲ ገሊኡ ኣብ ክልል ውሽጢ ዝፍፀም ዋላ እንተኾነ ግን ምስ ፌደራል ኮንካ ስራሕ ስለ ዝኾነ እቲ ማሕበራዊ ኣገልግሎታት እውን ያው እናተጠናኸረ ይቐፅል ኣሎ ማለት እዩ። እቲ ክፍተት ናይ ፍለጥ እዩ ግን እናተጠናኸረ ይቕፅላሉ ኩነታት ኣሎ። ናይ በጀት ምስ ጉለታቱ በጀት እውን እኒ ምስ ጉለታቱ ኣብ ደሞዝ ከም ዝፍለጥ ናይ ሕሉፍ ዘይተኸፍለ ብዙሕ ጉድኣት በፂሑ ወይ ሰራሕተኛ ገና እዩ ኣነ ንግዜኡ ዝረኽባ ዘሎ ሒዚ ግን ካልኦት ግዜ ምሕዳር እውን እቲ ናይ በጀት ናይ ድጋፍ ፋይናንስ ረኺቡ ይሰርሕ ኣሎ። ስለዚ ናብ ንቡር ሂወት ናይ ምምላስ ትግራይስ ናብ ንቡር ሂወት ናይ ምምላስ ያው ጀሚራ ፀኒሐላ ድሕር እዛ ናይ ስምዕ ፕሪቶርያ ብዙሓት ፀገማት ንምፍታሕ እውን ያው ብፍላይ ምስ ፌደራል መንግስቲ ዝግበር ዘተ እቲ ድልየት ልዑል እዩ። ንምፍታሕ እውን ያው ፃዕርታት ይግበር እዩ። ካሊእ ምስታ ናይ ፕሪቶሪያ ስምምዕነት ኣብ መንጎ ጠፊኣ ዝነበረታ ናይ ኣፍሪካ ሕብረት ፓነል እያ። ፓነል ነዊሕ ግዜ ይነበረ እቲ ፓነል ሳልሳይ ወገን ዘፈረመና ነቲ ስምምዕነት እዩ። ኣብ መንጎ ግን ጠፊኡ። ስለዚ ካብዚ መጋቢት ንድሓር ኣብ ሕዳር ገምጋም ናይ ቴም ሞኒተሪንግ ዝበሃሉ ዝከታተሉ ወታደራት ዘለውሉ ውዳበ ኣብ ትግራይ ዘለዉ ናቶም ሪፖርት ዝቀርበሉ ፋክት ዕለት ሕዳር ፅኒ ነይሩ ሽዑ ኣብቲ ዋንቲ ንሕና ተሳቲፍና ነርና ብኣበይድ ኣትዩ ቲ ፓነል ጠፊኡና ኢልና እዮም። ስለቲ ናይ ኣፍሪካ ሕብረት ፓነል ስራሕ ይሰርሕን ዘሎ መዓት ጉዳያት ኣለዎ ኣብቲ ስምዕነት ኣይፍፀምን ዘሎ ካብቲ ወረድቲ ምውፃእ ጀሚሩ ማለት እዩ። ከቢድ ብረት ምስሃብካስ ወረርቲ ወፅኣት ነ ጎኒ ጎኒ ኣ ምስሃብካ ኣይኮነ ጎኒ ጎኒ ዕጥቂ ምፍታሕ ጎኒ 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 ዝተሰርሐ ስራሕ የለን። ስለዚ ካብኡ ጀሚሩስ እንታይ ሰሪሖም እቲ ሞኒተሪንግ እውን ሓደ ስርሑ ንስ እዩ ነይሩ። ብሓደ ገጽ ዕጥቂ ናይ ከቢድ ብረት ዝብል ዝነበረ ናተፍትሐ ይርኢ በቲ ካልእ ድማ ወረርቲ ከውፅእ ምዕ ዝበለ ነገርስ የለን። ያው ክሳብ ሕዚ እውን ማለት እዩ ንፈልጦ ብስሩዕ ዝወፀ ወራሪ የለን። ብካሊእ መንገዲ ዝተጀመረ ነገራት ኣሎ ብስሩዕ ወራሪ ምውፃእ ዋላ ብዛ ሕዚ መጨረሻ ዝገርና ኣኼባ እውን ኣልዒልና እየን ናብ ካልኣይ ዓመትና እናቐረብናስ ወራሪ ስይወፀ ናይ ወፃእ ናይ ኤርትራ ኣሎ ናይ ኣምሓራ ናይ ወፀን። ስለዚ ኣይትሰርሑን ዘለኹም ዝተባሃለ ሓቅኹም እዮም ኣነ ሕዳር ፀን ዝብላ ዘለዎ እዩ ሓቅኹም እዮም ጠፊእና ኢና ክንራኸበ ኣለና ኣብ ቀልጢፍና ብንረሃብ ጥሪ ገሊዩ ነይሩ ያው ኣብቲ መጋቢ ተራሂብና። ስለዚ ዳርጋ ድሕሪ ዓመት ይክበሃል ዝካል ድሕሪ ሓደ ዓመት ምጥፋእ ያው መንጎውን ከም ዝፈልጦ ተሰናቢቶም ውን እዮም ነይሮም ናይ ስንብት ናይ ምስጋና በዓሉ ተገይሩ ነይሩ እዩ ኣብ ኣዲስ ኣበባ ስጋኣትና ነይሩና እዩ ናይ ማ ናይ ስንብት እያ ነራ ኣይኮነትን እዮም ኢሎምና ግን ናይ ስንብት እያ ነራ እታ ዝተገበረት ናይ ምስጋና ሽልማታት በዓላት ዝነበሩ። ስለዚ ያው ደጊማ እያ መፅያ ማለት እዩ ጠፊኣ ዝነበረት መፅያ ደጊማ እያ መፅያ። ካሊእ ግን ምስ ፌደራል መንግስቲ እውን ዝገብሩ ናይ ርክብ ዓመታዊ ገምጋም ናይ ግዜዊ ምሕዳር ስለ ዝነበረት ኣብኡ ምስ ፌደራል መንግስቲ ግድን ክንዘራርቡ ነርና ዓመታዊ ፍፃፅማ ናይ ግዜ ምሕዳር ክላዓል ተሎ ያው ግዜ ምሕዳር እውን ውፅኢት ናይቲ ስምዕነት ስለዝኮነ እቶም ዘይተፈፀሙስ ኣይፍፀሙ ዘሎ ዝከታተሎም የለን እዩ።
ኣፍሪካ ሕብረትን ጠፊ እዩ ስለስተ ናይ ፕሪቶርያ ስምዒት ኣፈፃፅማ ንበይና ክትዛረባ ኣይትኽእልን ምስቲ ትካላዊ ምስራሕ ኢኻ ክትሪያ ዘለካ ስለዚ በዓል ዋና ዝበላስ ኮይና ተሪፋ ብሓፈሻ ማለት እዩ ብዋናነት ግን ፌደራል ዝበሎ ዝፍፅም ኮይኑ ማለት እዩ ፌደራል ተተሰማዕሚ ትፍፀም ተዘየለ የለን ስለዚ ብዝተገብረ ምርዳእ ይሃሉ ርሳቶም ይሃሉ ከም ናይ ኣፍሪካ ሕብረት ፅቡቅ ይምፅ መፍትሒታት እንሳ እያ ምስ ፌደራል ዝገብ ዝህልዎ ርክባት ንቐፃሊ እውን ንሕዝ እውን ናለመንካ እንተይኮነ ብደንብ እናተዘራረብካ ክኾነ ኣለዎ ተባሂሉ እቲ ናይ ፌደራል መንግስቲ ኣብ ካብ ዝተኸበሩ ጠቅላይ ሚኒስትር ጀሚሩ ንእተዋኢሎም ንፀዋዕ እዮም ደግን ስለዚ በዕሎም ቶም ናይ ፓነል ቶም ኣፍሪካ ሕብረት እውን ጠፊእና ኢና ንጀምር ኢሎም ምስ ተኸብሩ ጠቅላይ ሚኒስትር ዝገበርና ዝርርብ እውን ንእተዋ ምክንያቱ ንሕና ንሳሒዝና ኢና እምበር ብካሊእ መንገዲ ክንከር ንክእል ስለዚ ቢኣን ክንተኣመን ኣለና ተንስኹምውን ዝቕፅል ናይ ዕጥቂ ምፍታሕ ናይ ሰራዊት እውን ተልዕልዎ ይኹን ካልኦት ጉዳያት ብምሉእ ተኣሽሙ ገሩ ናብ ስርዓት ንእትዎ እቶም መንጎኛታት የምፅዎ ስለዚ ኣብ መንጎ ጠፊኡ ዝመርስ እንደገና እዩ ተበራቢሩ ዝበለኒ እዚ ኣፍሪካ ሕብረት ናይ ተኸካተሎን ያው ተዋና ግን ንሕና ኢና ንሕና እንዴና ተጥቃዕቲ ተጫፍጫፋና እንዲበፅሒ ዘሎ ንሕና ኢና ክነብሎ ነርና ስዓብና ክነድሕመት እዩ ተጎዳእቲ ዝኮንና ወገናት ኢና ንደልዮም ንኣቶም ልዕሊ ኩሉ ነታ ስምዕነት ንደልያ ነቶም ናይ ደገ ናይ ዲፕሎማቲክ ኣካላት እውን ንደልዮም ንሕና ኢና ስለዚ ንካሊእ ኩና ንወቅስ ንባዕልና ኢና ንባዕልና ወቅስና ኢና እውን ኣቴንያ ስለዚ ንሳ ቀፂል እያ ፅቡቅ ማለት እዩ ኣብታ ናይ መጋቤት እውን ድሓን ምርዳእ ኢና ጌርና ሓደ ዘይተፈፀመ ማለት ጠቅላላ ጉዕዞ ናይቲ ዓመት እውን ተገምጊሙ ተዋና ግን ያው ምዕይ በለን ምስተባሃለቲ ዝዝረፈጣ ድማ ቁፅሪ ሓደ ትኩረት ዝተዋበታ ተመዛበልቲ ምምላስ እዩ ተመዛበልትናስ ንምለስ ናቦቶ ተመዛበልቲ ንምላስ እንታይ እዩ ዝግበር ሓደ ተምኡ ዘሎ ዕጡቀት ይውፅ እዩ ንሪኦ ዝበልኩም በቲ ዊዝድሮዋል ዝብል ሰኢሎም ይውፁ እንታይ ኮነ ሕዝ ንተመዛበልቲ ተባሂሎምስ ይውፁ እዩ ንተመዛበልቲ ምምላስ ብዝብል እያ ተጀሚራ ክኾን ዝነበሮ ምስቲ ከቢድዕጥቂ ምፍታሕ ክምለሱ እዩ ነይርዎም ምስምፍታሕ ሕዙ ሓደ ዓመት ማለት ካብቲ ዕጥቂ ንፈትሕ ድሕሪ ሓደ ዓመት ሞተመዛበልትና ናብ ቦታኦም ክንምለስ ኣለና ኢና ናብ ክንምለስ ተኮይኑ ካብኡ ዘኒአ ዝወረረ ይክወፅ ኣሎ ስለዚቲ ሓንቲ ዝተወሰነት ተው ዘሎ ዕጡቅ ብፍላይ ካብ ኣምሓራ ዝመፅእ ዕጡቅ ክፈትሕ ናብ ክልል እውን ክምለስ እቲ ወዲ ዓዲ ማለት ኣብኡ ዝነበረ ትግራዋይ ዝተዓጠቐ ቅድሚ 213 ቅድሚ ወራር እንተ ዓጢቁ እንተ ነይሩ ይፀኒሕ በዓ ከምዚ ምልሻ ንብሎ ምስ ይፀኒሕ ድሕሪ ወራር ዝዓጠቐ እንተኮይኑ ዋላ እንበር ግን ዕጥቁ ክፈትሕ ኣሎ ስለዚ ዝፀኒሐ ዕጡቅ እዩ ዛባ ዝፀኒሕ እምበር ሓድሽ ዕጡቅ ዕጥቁን ይፈትሕ ወይ ምስ ዕጥቁ ይመለስ ማለት እዩ ናብ ክልል ኣምሓራ ካብኡ ስለ ዝመፀ እቲ ናይ ፌደራል ሓይሊ ጥራሕ እዩ ዝፀኒሕ ዝተሰምዐና እምበር እቲ ናይ ካብ ክልል ኣምሓራ ዝመፀ ኣብ ኩለን ማለት እዩ ኣብ ደቡብ ኣብ ፀለምቲ ምዕራብ ትግራይ ምሉእ ማለት እዩ እዚኦ ትምልከት ኣብዛ ናይ መጋቤት እያ ሰምዕ ትግበር ዘላ እታ ካልአይቲ ምምሕዳር ይፍርስ እዩ ናይ ኣምሓራ ምምሕዳር ይኡ ዘሎ እቲ ናይ ትግራይ ትሓይ ዘሎ ንሱን ይፍርስ ካብ ኒየ ዝመፀ እውን እዩ ካብ ክልል ኣምሓራ ዝመፀ እዩ ዘይ ትግራዋ እዩ ንሱ እውን ኣብዘይ ቦት እዩ ዝኒሀ ይውፅእ ኣለና ኢልና ንሱን ይውፃእ ይፍርስ ኡ ዘሎ ምምሕዳር ሳልሰይቲ ክንምልስ እንተኮይና ናብተን ቦታታት ሰፋሪ ዝመፀ ካብ ዓዲ ምሓራ ዝመፀ ሰፋሪ ይመለስ ናቦቱ ምክንያቱም ገዛ ናይቲ ተመዛበላ ሒዙ ኣሎ ወይ ናይ ሓሻ ቦታ ኣሎ ወይ ካሊእ ንግዲ እንተልዎ ካሊእ ትካላት እንተሃልዎ ስለዚ ንሱ እንተይተመለሰ ናበይ ዳኣ ክምለስ ተመዛበላ እዩ
ስለዚ በቲ ካብቲ ዋና መጀመርያ ስምምዕነት ዝነሮ ከቢድ ምስ ፈትሓ ከምስ ይውፁ ተቐይሩ ምክመዛልተና ንምልስ ተኮይና እንታይ ንገብር ብዝብል እዩ ነዚ ሕቶት ብምምላስ እዩ ዝስራሕ ዘሎ ማለት እዩ። ስለዚታ ናይ ላዕላውታ ናይ ተመዛበልቲ ምምላስ ካብቲ ውዕልስ ውፅእ ኢለያ ትፍፀም ዘላ ንማል እዩ እትዋና ነገር ተባይታ ዘሎ ሓቂ ሕዚ እውን ናይ ባዕሉ ፈጣጥማ ፀግማ ስለ ዘሎ ሙሉእ ብሙሉእ እቲ መጀመርያ ዝተፃሓፈ መሰረት ብዘይ ምፍፃሙ ዘጋጥም ዘሎ እዩ። ግን ስለከም ሓቂ ስለ ንወስዶ ንኡ እናተማየጥካ እናተኻታዕካ ስስራሕ ስራሕ እዩ ማለት እዩ። ስለዚ ወረድቲ ምውፃእ ዝብል ኣይትፈፀመን ብጣሽሙ ተወሲድና እዮ በቲ ስምዕነትና መሰረት። ንተመዛበልቲ ንምምላስ ተባሂሉ ግን ተጀሚሩ ኒ ዕድቂ መፍታሕ ዝበልኮ ማለት እዩ ናይ ካብ ኣምሓራ ዝመፁ ያው ከም ዝበልኩም ዝተርፉ እውን ኣለው ንተመኡ ዝፀንሑ ብፍላይ ቅድሚ 2013 ከይዶም ከይዶም ናትና ዕጡቃ ዝነብሩ ማለት እዩ ዝነብሩ ተዘይ ኮይኖም ካብ ኣዶ ኣምሓራ ካብ ክልል ዝመፀን ኣብ ሓድሽ ዝዕጠቅውን ግን ዕጥቁ ፈትሕን ክምለስን መምሕዳር ክፈርስ እቲዝምለሱን ክምለስ ማለት እዩ። ኣብኡ ዝነበረ ሓዊሶም ዘበሉ ዝነባራይ ትግራዋይ እንትኮይኑ ኣሎ ኣብ ኣይፀንሕ ግን መምሕዳር የለን ማለት ይፈርስ። ሳልሳይ ንክምለሱ ገዛውቶም ነፃ ክኑ ኣሎ ናይቶም ተመለስቲ ገዛውቶም እውን ያው እናተፈተሸ ማለት ኩሉ ይፀርኢ ማለት ይኮነ ግን ያው ሕብረተሰብ ስለዝፈልጥ እናተፈትሸ እውን ገዝኦም ነፃ ክኸውን ናይ ሕርሻ መሬቶምን ነፃ ክኸውን ካልኦት ናይ ትካላት ሹቅ ይኹን ካሊእ እውን ናይ ብዝነስ ስራሕቶም ወይ እንዳ ሓፂ መፂ ይኹን ወይ ካሊእ እውን ይንበሮ ንሱ እውን ቀድሚ ምምላሶምስ ንሱስ ነፃ ኮይኑ ክፀንሕ እዚአን ተሰማሚዕና ካሊእ ብኣናገር ዝምለስ ሰብ ንምድላውያ ነረታ ናይ ትግራይ ሓላፍነት ነቲ እውን ምክትታል ሰብና እውን ትዝምለስ ኣዳሊኻ ወዲብካ ክንደይ ከም ዝኾነ ያው ቁፅሩ ብዙዑ ኣበይ ከም ዝነረ እውን ሙሉእ ብመረዳእታ ሒዝካ ንፌደራል ካብኡ እቲ ምስ ተሰርሐት ናይ መጀመርያ 2ተ3ለስተ ጉዳያት ክምለሱ እዩ ነይሩ እቲ ስምምዕ ፍታ መጋቤት ሕዚ እዚ ተመንጎ ምን መይንበረን ዝበልናዮ መንጎኛ ምስ መፅአና ነብዛኣትኢና ሳልሳይ ወግሪ ምስ ወፅእ ናብዚ በቲ ስምዕነት ድማ መሰረት ኣይፍፀም ዘሎ ምስተባሃለ እምበር ሕዚ ተቐየር ነገር ስለ ዘሎ ዋላ ቶም ዕጥቆም ካብ መጀመርያ ክውፁ ዝግብኦም እንተ ዘይወፁ ነቲ ተመዛባላይ ንምምላስ ተባሂሉ ክስራሕ ኣለዎ ዝብል ሓደ ክልተ ሰለስተ እናተባሃለ እዩ ተቢሉ ንክምለሱ እንታይ ይገበር ካሊእ ኣድጋፊ ምግቦም ይኹን ምስተመለሱ ማለት እንታይም ክበልዑ እንታይም ክሰርሑ ንሕሻ እንጣሽሚ ኮይኑ ከፍቲ ንሱ የለ መሳርሒ የበሉ ጥራሕ ኢሉ ከይዱ ታይ ክገብር ኣብ ገዛ ኸእል ስለ ዘድልዮ ድጋፍ ንምንባርን ንምስራሕን ዘድልዮ ድጋፍን ይዳለሉ ከምዚ እናተቆፀራ እየ ተን ስራሕቲ ኣብቲ መጋቤት ተሰማሚና ኣለን እዛ ናይ ሓገዝ ሓዊስካ ናይ ፌደራል ስራሕቲ እየን ኩለን ተባሂለ ናይ ትግራይ ተመዛበልቱ ናይ ምምድላው እያ ሙሉእ ፀብፃብን ቦታኦምን ማለት እዩ ኣዳሊኻ ምስተወድአ ምምላስ ዝብል እዩ ነይሩ። እታ ናይ መጀመርያ ተስርሐት በዚ ስምምዕነት ብቐጥታ ዋላ እንተዘይኮነት ናይ ራያ እያ ናብ ዶብ ትግራይ ዝነበረ ትስምዕነት ትዝርዝር እናተዘራሩ ኣብ ዝሓለፈ እዋን ምክትል ፕሬዚዳንት ጀነራል ታደሰን ገሊፅዎ ነይሩ እዩ ትስምዕ እናተገብረ እናሃለወ ዘጋጥመት እያ እዚኣታ ግጭት ኣጋጢማ ኣብቲ ቆላታት ናይ ኣምሓራ ዕጡቅ እዩ ከጥቅዕ ጀሚሩ መልሲ ተዋሂብዎ ድሕሪኡ ፈሪሱ ቲፍረስ ዘለና ብስርዓት ብኣግባቡ ናብ ምህዳም እዩ ናብ ምህዳም ተኣትዩ ትዕጥቁ ዝነበሮም ከይዱ። ስለዚ ንሳ በታ መጀመርያ ስምዕነት መሰረተ ይኩነትስ ብዝተፈለየ ኩነታት ፈፂማ እያ እታ ናይ ዶብ ኣብ ደጉዕ ይኹን ኣብ ቆላ ግጭት ዘጋጥመ ቆላ እዩ እዚ ቅሩብ ኣሳሒቡ ነይሪኦም ትዝክርዎ ክሳብ ክልል ኣምሓራ ኩናት ዝኣወጀሉ ኩናት ወሊዖም ሕወሓት ተባሂሉ ዋዕዋዕ ቢሎም እዮም ነይሮም ምስ ፌደራል መንግስቲ እውን ቅሩብ ምስሓባት ፈጢሩ ነይሩ ክንራዳ ኢና ፈቲና ተሓቀባይታ ዘላ ሰቢልና ንሕና ብጉልበትና ንምእታው ኣይኮነን ነይሩ ስለታ ሰላም ዝበለና መጀመርያ
نحنا أذنينا عين حزنين تأون بجيت مسألة تهيلو تنا زبام دوب زنر حداري قليس يموس نالو نوانا يموس حاجة غورز حيل مكلاهات نقروا مين أين موس نالوهم يا متكعتي في الصمنا تهيليو مسيح مالدي كتكوين نفتنا هنا وتهز مسو سو ملسي تهيبو أبدان حز ريبورت أبدان حز قرنية زحل في الصمة هو حتى تكوين لهم ماريبو هنا ملسي منا أمونكم بستفت زررون فدرال جيرنا اليونا حزب أنا حزينا حملة مالتي تجبرت أحبابون قلت سجيرنا هنا نحن أصغرنا طقعت يلا ثم نايم حرعة طلعت مزيم ونوجن وعمكم أو توعمكم اللي سلوا سوي لهم وطيق هلا دي أنا جيرنا سلزت حزنا يلا ترى دارينا هنا سلاس أنا سمع بريتوريا حلينا يا هنا نحن نتبدا أناون حلينا هنا ناتقوات تون حلينا إنا زبل مركز إنا أبدي نبذان حزن حملة أمس هذا قد إياه نبسلمتي أو فترة قد شهلن بتسمع الناس المفسام يتجميرس بتسمع الناس كم تاستوهلت المحتارون يفرس عدقون يوتس يفتح إذا أتون تهليون يوتس مالتي وقزاز حزا وسفرتي سفرة زوازة هم عرب تقرأي سلازغان وسون يوزي جن كم من قصرحتنا تفعل اللي تكلت حازو جن سلز نورو ويحاري بزحو يوصل نيروهم تنيرايا بناي بتتفت رجيت منيات بعلو خيدو أبزي بوت أصل زنر أبزي جوز أصل زنر نايس ألم تجم تجمير رايا تا بتحسن منت بسلمة من قدي لز جميرنا هنا بركز ولا سب آتي الله نعصر تشحذ خوني آتي ذل الله بسلمتي استرالو بزح لنا ناي دبقنا ناي شيرانيو أتي زلوا سما ألقنا اللويا لاستفاد عظمة أبخيري أزنيا حزز حل حلي الله تكون تقلي فهمت كاتات اللوا أفتفاد عظمة زقود النجار سل اللواي عادت من حدار الفرسة من اللي وزن ويرو تاتي تعاسي مبر تون سوات اللو تون كمان حرز مزون مالك أما يصور اللو خلقو تاتون اللو الذي أمل اللي أختفت سما اللواي أبو زحالة فهذا سمون كل سمون قال لي أنت عاد إن رات أشجعون من أم مخفاتون بس يحمني رميم بيروتات بس حفتات مالتي الدوموز من قالت وهايلو سل زامل كتزي حماة تعملت يا نفتنا يوم حرات من لس مالتي نو آيات أطول تتفرس بالني أبتحت فيدرال نيزول نحن نسوني نقبلون قال ملك ثلاثة له ثنا يسألم تي روبز حليل زلو ملي مسل زي وسيم قال لي أم كيدم نورون تملي سمين ناي اتواتن كم اللو زخود اللو او انيو اتقام يبقامن مشات قن عادكو سقع زفترو نتستمالسة زفرار حو مفرح ونجمير ملو يم ثلاثيين يمعراري ايان بزر ربي زر ربي قبر اللو بمسارات اقزام حدار يزفت سما اقزام حدار مس نافدرا بفلان هنائي مكل هال سراويت نات راخوت انزلوا اسعقامات تفتحة مليان يتفتحة نحزي حزون مليان يتفتحة كم أذر الله هنا ثات الله تساقم كيف ترى الناون بدنا بن رأيين تهاي الله غنايو لس نيس ألم تسبق تجميرو جن مليو أيتها سمان نيس ملك ثات الله نيم عرفت غرايو بعلون جزيون وسيلون يري زي حزون فات سماي كم على تحليفيو جن في كنت فات سماي لنا ناي جزي ناي جزي متعرها تقدر أنا تنايم عرفت غراي جن تنسى إذا سلمت ترى ملكتات زين بدنا بن نمعرارية زين متعرّي كبر لنا مهارة لنا هذيا كذي أتمهيرنا كأون كبير سلة تبلي بعلا تاني معرب تقرأ بزحات إيرم زوتو أكلات من سلة زلو بدنا بترالي حياة زوتو سلسة بلان اللو جنف تفتح زمان يعلو مقتات سلة زلو زين أريمنا زين استاهلنا تاني سلمت أريمنا استاهلنا ناي معرب تمهيرنا نتوي فلست مدب تغير نجري اللي معلتي وتدفي زلو أبدان يحز قرني هذا حالي بخل تسمون مس أفريقيا حورتهم زي نوصل لي بتجمركم تبغوا جميركم اللهم يكون شجرات النية قد تزاراركم كم تجمع تزاراركم فتحوا زلهم فتحوا زبل نجار تسمع مين عنا نخيف زلنا لسه قد صليو دوزل نجري اللي نقعد صليو بتسمينا نام سرتهم بتسمينا أنا جزي مقطعات قدن يلو أو قلت أمتى ما تون اللو يعني يخفى لي اللو هذا يخفى لي اللو بحمام بتميت بموت
እንገላት ዓሉ ያው ናብሪ ፍለጥ እዩ መመንተ ሰላም ኢልና ክንከፍሎ ዝግበአና ነገራት እውን ከም ዘሎ ፈሊጥና ኢና እንሰርሕ ዘለና ማለት እዩ። ተዋና ግን ናብቲ መንገድ ሰኣት እዩ ትፋነል ሕዚ ንሕዳር ኢና ተቋፂርና ዘለና ንሕዳር ቆፅር ኣለና ኣብቲ ዝቕፅል ከዓመ እቱ ንኣኻትኩም ይምልከት እዩ ዝበለ ሕፅር ኣቢልና ንንወይኑ ሰባቢርና ነምፅኦ ዘለና ሰማዕትና ሙሉእ 2 ሰዓት ሙሉእ ከፊልኩም ክትርእዩ ስለ ዝኸብድ እዩ ተኒ ጠቕማ እየን ንብለን ከም ዘለዋ እንተይ ቀነትና እንተይ ደወሰኽና ናባኻትኩም ነምፅአን ዘለና ብዛዕባ ተመዛበልቲ ብዛዕባ ናይ ህዋ ህወሓት ዝምልከት ከምኡ እናገበርና ይምልከት እዩ እንብሎ ኣርእስቲ እናሃብና ናባኻትኩም ክነምፅእ